ሕቶና ትኸውን ከኣ፣ ባህልና ይዕቀብ ኣሎ ዶ? ብፍላይ ኣብዚ ኤውሮጳ ክንሪኦ ከለና፣ ኣብዚ ዓዲ ዝተወለዱ ቆልዑት፣ ቋንቋ ናቶም፣ ካብ ቋንቋ ናቶም ጀሚርካ ዝተፈላለየ ነገራት ኣሎ። ናይ ወለዲ ተራ ኣብዚ እንታይ ኣለዎ? ቁሩብ እስከ ኣብርህ ኣብልና። እወ፣ ሕጂ ብዛዕባ ናይ ባህልና ምዕቃብ እንተ ደኣ ክትብል ኮንካ፣ ደቅና ጠፊኦም ኢኻ ትብል። ብሓጺሩ ጠፊኦም እዮም ኢኻ ትብሎም። ግደፍ እዞም ኣብ ዝተወልዱስ፣ እቶም ሒዞሞም ዝመጹ እውን ዳርጋ ጠፊኦም ኢኺ ትብልዮም። ምኽንያቱ ብጀካ ብቋንቋ ናይዚ ዓዲ፣ ብኻልእ ኣይዛረቡን እዮም። ኦረዲ ወደይ ቁሩብ ይፍትን እዩ። ብናተይ ወገን እንድሕር ደኣ ኮይኑ ይፍትን እዩ ቆቁሩብ። ደሓን እዩ። ትግርኛስ ይዛረብ እዩ። በዘት ትግርኛ ጠፊእኒ ኢሉስ ካብ ትግርኛ ቃላት ኣይጠፍእን እዩ። ይዘራረብ እዩ። እቲ ቋንቋ ዘይምፍላጠይ ጥራሕ ዘይኮነ፣ ኣብ ገዛ እውን ክዛረበኒ ከሎ መልስ ብትግርኛ ኢለ ዘገድዶ ብዙሕ መዓልቲ ማለት እዩ። ኣይሰማዕክዎን ይብሎ። እስኪ ብትግርኛ ንገረኒ ብሎ። ይምልሶ እውን፣ የተርጉሞ እዩ፣ ብጣዕሚ ንፉዕ እዩ። ኩሉ ሰብ ግን ከምኡ ማለት ኣይኮነን። ገለ ቆልዑት ኣለዎም፣ እዝኖም ቁርጽ ኣቢልክዮም ዘይሰምዑ። ምስ ስድርኦም ምስ ትግርኛ ዝዛረቡ ኣቦታቶም ማለት እዩ፣ ኣዴታቶምን። ሕጂ እዚ ዓብዪ ጸገም እዩ። ዋላ ነቲ ባህሎም እውን ከም ኣነ መጠን እንታይ ክብል ይደሊ፣ ባህሎም ክትዕቅብ እንድሕር ደሊኻ ወይ ከዓ እንድሕር ክንፍትን ኮይና፣ ብምሉኡ እቲ ዓብዪ ብዓብዩ፣ እቲ ብንእሽተይ፣ እቲ ዓብዪ ኦረዲ ነቲ ባህሉ ዝጠፍኣሉ እዋን የብሉን። እቲ መንእሰይ ዕድመ ዘሎ ግን ገለ እንተዝግበረሎም፣ ኣብ ኩሉ መላእ ኤርትራሲ፣ ኣብ መላእ ሃገር ዘለና ኤርትራውያንሲ ገለ ነገር ነዞም መንእሰይ ከም ኮሚኒቲ መሰል። እወኒ፣ ከምዚ ማሕበረ ኮማት ኮይኑ ዝእከብሉ ናይ ማሕበር ደቂ ኣንስትዮን ደቂ ተባዕትዮን ኢልካ፣ ግን ኩሎም ኣብ ሓደ፣ ደቂ ኣንስትዮን ደቂ ተባዕትዮን ዘም መንእሰይ፣ እቶም መንእሰይ ዘበሉ ኣብ ሓደ ኣካብ ረኺቦም ኣብ ሓደ ዘዝእከቡ ኣብ ዓዶም ማለት እዩ። ኣብ ዓዲ እንግሊዝ፣ ኣብ ስዊዝ፣ ኣብ ዝኾነ ወዘተ፣ ኣብ ዝኾነ ኤሮፓ ዘለዉ። ነዚ ነገር እዚ እንተትፈጥረሎም፣ እቲ ባህሊ ሰብ፣ እዚ ኤርትራውያን ህዝቢ ማለት እዩ፣ እቲ ቋይቁን እቲ ሃገርን ዓሌትን እንዳፈላለኻ ምብኣስ ገዲፍካ ናይ ቁም ነገር እንተንሰርሕ ምሓሸ ይብል ኣነ። ዓድን ወዲ ዓድን ምፍልላይ ዋላ ሓንቲ ትርጉም ኣይገብሮን ዘሎ ነዚ ህዝቢ የባላሽዎ እኳ ደኣ የጥፍኦ ይፈላልየና። ናበይ እያ ክትፍለ ኤርትራ? እዛ ክንዲ ዓውዲ ትኸውን ዓዲ እዚኣሲ እንታይ ክትፈላልየላ ኢኻ? ምፍልላይ ከተማሂሮምሉ ኣለዉ ሕጂ ኤርትራውያን እንድሕር ዝዕዘብሉ እዮም ኮይኖም። ማለት ካባይ ንላዕሊ ኣለዉ ዕድሚኦም፣ ካባይ ንታሕቲ ኣለዉ። ምፍልላይሲ እንታይ ጠንቂ? እንታይ የምጽኣሉ ኣሎ ንህዝቢ ኤርትራ? ካብ ዓድኻ ወጺኻ። ካብ ዓድኻ ወጺኻ ድማ ኣብ ስደት። ኣብ ስደት ስኒ፣ ኩልና ኤርትራውያን ከምቲ ቀደም ዝነበርናዮ። ኣብ ሕጂ እዚ መንእሰይ ህይወት ካባና ንታሕቲ ዘሎ እዩ እዚ ነገር እዚ ዝመጽእ ዘሎ። ሰብ ሰብ ከማን ሓበሻ ረኺብካ ሰላም ዘይብለሉ እዋን እዩ በጺሑ። ነዚ ነገር እዚ ግን በብ ዘለናዮ ቦታ ክጸዓሮ ኣለዎ ይብል ከም ኣነ መጠን። በዛ ትሕቲ ዕድመ፣ በዛ ትሕቲ ዕድመ መንእሰይ ንዕኦም ዝኸውን ሓደ ነገር ምስርት ኣቢሉ እቲ ዓቢ መረከቦም እሞ ዋላ እቶም መንእሰይ ስለ ዘለዎም ዓቕሚ እንድሕራ እቲ ጫፍ ኣትሒዝካዮም፣ እቲ መሰረት እንድሕራ ኣትሒዝካዮም ክቕጽልዎ እዮም እየ ዝብል። ይወጽዎም ከኣ። ኣብ ገሃ ሃገርና ደደለናዮ ቦታ ኮይና ኮሚተ ንዕኦም ኣውጺኻ፣ ከምዚ ንዕኦም መዘናግዒ። ደሓን ብዙሕ ከይትብሎ፣ ኣብ ሰሙን ኣብ ሰሙን እንተገበርካዮ ምናልባት ከይከብዶ እቲ ወጻኢ እምበር ኣይምኸበዶን። ሓደ ሰብ ካብ 20 ካብ 30፣ እንታይ ከጥፍእ ኢሉ። ከምዚ ጌርካ እንተትኸፍተሎም ወዶምን ጓሎምን ክራኸቡ። ብፍላይ እቲ መንእሰይ ኮይኑ ናብዛ ዓዲ ዝኣቱ እሞ ክሳብ እቲ ቋንቋ ዝለምዶ ዝሽገር ሰባት ኣሎ። እቲ ሲስተም ክሳብ ዝኣትዎ ብዙሕ ነገራት ዘይፈልጥ መንእሰይ ኣሎ። እዚ ኮሚኒቲ እዚ ተገይሩ እንድሕር ጸኒሕዎ ግን፣ ብዙሕ ኢንፎርሜሽን ክረክብ ይኽእል እዩ ካብቲ ኮሚኒቲ። እወ ክረክብ ይኽእል። እንድሕር ከምዚ እቶም መንእሰይ ተኣኪቦም ጸኒሖሞ ናብኦም ክውሕዝ ይኽእል። ትኽክል። ከምዚ ጌርና ኢና ኣብዚ ተኣኪብና ዘለና ክብልዎም ከለዉ ናብቲ ናቶም ዘይስዕብሉ መሰረት የብሎም። መንእሰያትና ግን ብጣዕሚ እዮም ተበዲሎም ዘለዉ። ኣዴታቶም ሰዲድና ኣለና ንደገ እየን ዝብላ ዘለዋ። መንእሰይ ናህና ግን በቲ ይኹን በቲ ዝኸድካዮ ሃገር ኣብ ባኖፍ እዮም ዝውዕሉ ዘለዉ፣ ኣብ ስቴሽን ትሬን እዮም ዝውዕሉ ዘለዉ። እዚ ከዓኒ ጥፍኣት ንዕኦም እዩ መሳኪን። የሕዝነካ እዩ። እቲ ደዓበየ ነቶም መንእሰይ ካብ ዓዶም ወፂኦም እሞ ኣብ ውርደት ዓለም ዝነብሩ ዘለዉ። ብንእሽተይ ከዓ ነታ ወላዲት፣ ናይ ኢዳን ናይ እግራን ኮሳቲራ ዓሌታ ከይተረፈ፣ ለቓቒማ ኣፋንያ እሞ ናብ ጥፍኣት፣ ናብ ጽቡቕ ከይከውን ድማ ኣብ ጥፍኣት ነብሶም ከይፈለጡ ስለ ዝመጹ፣ ብጣዕሚ እዮም ጠፊኦም ዘለዉ እየ ዝብሎም ኣነ ነዘም መንእሰይ ንኣሽቱ። ምኽንያቱ፣ እዚ ናይዚ ዓዲ ብሰንኪ ኤርትራውያን ጠንቂ ኮይኖም ዘለዉ ከማን እዞም ትሕቲ ዕድመ እዮም። እሶም ስለ ዘበላሸውዎ፣ ኤርትራውያን እንዳበልካ ዘረባ ኮይኑ፣ ዋላ ኣብ ስራሕ፣ ዋላ ኣብ ዝኾነ ቁም ነገር፣ ዋላ ንኽሪኢኻ ከማን ኤርትራዊ ክትብል ዘሕፍር ሰዓት ኢና በፂሕና። ኤርትራዊ ግን ከምዚ ነበረን። ሕጂ እንታይ ክብለኪ ደልየ፣ እዚ ጠንቂ፣ እዚ ናይ መንእሰይ ጠንቂ ማለት እዩ፣ ናይዞም ትሕቲ ዕድመ፣ ኤርትራውያን ምዃንካ ከማን ዘሕፍር ሰዓት እዩ ተበፂሑ ዘሎ። ሕጂ ንዕኦም ግን እንታይ ተዝግበሮም ምሓሸ? ኣሕዋትና እዮም፣ ደቅና እዮም፣ ደቂ ሓውና እዮም፣ ናይ ኩሉ ሰብ ሰከም እዮም። እቲ ዓብዪ ህዝቢ ምጀመሩ፣ እቲ ዓብዪ ዘሎ፣ ኣቦና ኣደን እሞ ምጀመረሎም፣ እቲ ብዝነባሪ ነቶም ደቁ ገይሩ ምጀመሮ እሞ፣ እቶም ዝመፁ ከዓ ሽዕኡ ኣብኡ ሲስተም ናይቶም ጀሚሮም ዝፀንሑ እንዳኣተዉ እንዳተዓረየ ምኸደ። እንዳፀናሕኻ እውን እንድሕር ናቶም ኮሚተ ተገይሩሎም እንዳፀናሕኻ እውን ምኽርታት ምሃቦም። ብዛዕባ ናህና ባህሊ ከመይ እዩ፣ ብዛዕባ ናህና ከመይ ጌርካ ክኸይድ ኣለዎ፣ ብዛዕባ ታሪክ ህይወትና ናይ ኤርትራውያን፣ ታሪክ ህይወትና ኤርትራ ከመይ እያ፣ እንታይ ትገብር እንዳበልካ፣ ናብቲ ስምዒት ዝምባለ ናብ ሃገሮም፣ እንተተእትዎም ይብል። ምኽንያቱ ዝፈልጥዎ ነገር የብሎምን። ካብ 40 ንታሕቲ ዘለዉ፣ እቶም ናይ 40 ንታሕቲ ዘለዉ ገለ ረኪብዎም እዩ። እዚ ዕግርግር ናይ ኤርትራ፣ ተፈቲኖሞ እዮም፣ ቁሩብ ይፈልጥዎ እዮም። እዞም ካብ 25 ዕድመ ዘለዉ ግን ዋላ ሓንቲ፣ ስጋብ 30 ኣከባቢ ዘለዉ ዋላ ሓንቲ ጠንቂ ብዛዕባ ኤርትራ እንታይ ኣሎ ፀገም ኣይፈልጡን። ናይ 40ታት ቁሩብ ፈቲኖሞ ስለ ዝኾኑ ብዛዕባ ናይ ኤርትራ፣ ክጎቶም ይኽእል እዩ እቲ ጨንቂ፣ እቲ ፈተነ። እዞም ንኣሽቱ ግን ዋላ ሓንቲ እዛ ናይ 18 ዓመት፣ 20 ዓመት በልዮ፣ ወዲ 5 ዓመት ገለመለ ቅድሚ ዝጠንቂ ዝነበረ ቆልዓሲ ሕጂ ወዲ 25 ወዲ ገለመለ ኮይኑ ኣሎ። እንታይ ክፈልጥ? ኤርትራ ኣብ ትባታተን ጥራሕ ይድሪኣ እምበር እንታይ እዩ ጠንቃ፣ እንታይ እዩ ድሌታ፣ እንታይ እያ ትገብር ኤርትራ፣ እንታይ ዛንታ ኣለዋ፣ እንታይ ስድራና እንታይ ሓይሊ ኣለዎም፣ ኣቦታትና ኣዴታትና እንታይ ይገብራ። እዞም ቆልዑ እዚኦም ደረድኦም ይደልዩ። ኤርትራውያን ግን ንምንጭናጭን ምድርባ የእማንን ገዲፍና ኣብ ምእላይ ዓሌትና፣ ኣብ ምስትኽኻል ባህልና እናናኣቱ መሓሸ እየ ዝብል ኣነ። ኤርትራ ካልእ ትፍለጥ ዝነበረት ሃገር፣ እታ ገና ባንዴራኣ ከየንበልበለት ከላ ካልእ ትፍለጥ ነበረት ሃገር ንድሕሪት ተመሊሳ ኣላ። እዚ ከዓ ብሰንኪ ስንፍናና እየ ዝብል ኣነ። ከም ኣነ ክሓቶ ከለኹ ስንፍናና፣ ንሕና ፍቕሪ ስለ ዘየርኣና ኢና። ንሕና ፍቕሪ እንተነርእዮም፣ እቶም ድመፁ እውን ኣብኡ እንዳተሓወሱ፣ ኣብኡ እንዳተሓወሱ፣ ኣብኡ እንዳተሓወሱ በብዘለናዮ እነንእከብ። በዛት ኣነ ክብላ ዝደሊ ኣብ መላእ ኤርትራ ዘሎ ኤርትራዊ ዓሌት ክውግድ ኣለዎ ኢለ ይሓስብ። ሰብ ተኣኪቡ በብዓዱ እንተተኣከበ ዓሌታዊ ከብሎ ኣይክእልን። ንኣብነት ዞባ ሰራየ፣ ዞባ ደቡብ ብሓፈሽኡ፣ ምምሕዳር ሰራየ፣ ምምሕዳር ኩለግዛይ፣ ምምሕዳር ሓማሴን ወዘተ፣ ኩለን ዘን ትሽዓተ ብሄር በብዘዝቐርበን ተወዲበን፣ እቲ ባህለን እንድሕር ኣርእየንኦ እንታይ ፀገም ይገብሩ? ዝደሊ፣ ነዚ ኩሉ መንእሰይ ዝምነየሉ ዓብዪ ሰብ ክመርሖ ኣለዎ እሞ መዘናግዒ ክግበረሉ ኣለዎ። ክንሓስበሉ ክንክእል ኣለና። በቢ ዞባና ወይ ከዓ በቢ ዘለናዮ፣ ዓለማት ፋሕ ኢልና ዘለና ኤርትራውያን ነዞም መንእሰይና ክንፅዕር ክንክእል ኣለና። በቢ ዘለናዮ እሞ በቢ ኣውራጃና እሞ ከምዚ ምእካብ ክንገብራ ክንክእል ኣለና። ሽዕኡ ኩሎም ዘዘለውና ቆልዑ ደቂ ሓውና ድዮም ዝነኣሱ ዕድመ ድዮም ኩሎም ሽዑ እንዳተሰብሰቡ ምስ ተኣከቡ ሽዕኡ ሓፈሻዊ ናይ ኤርትራውያን እንዳተባህለ ከም ዝእቶ እቲ ናቶም መዘናግዒ ኤርትራውያን ጥራሕ ካልእ ዓሌት ዘይብሎም ክእከብሉ ከም ዝኽእሉ እዚ ክንፅዕር ክንክእል ኣለና። እቲ ምድርባይን እቲ ዓሌትን ወገንን ምግባር ገዲፍና እዚ ንዓና ነቓሊና ደኣ እምበር ደጋፊና ኣይኮነን። ባህልና እውን ኣይነበረን። ሕጂ ኢና ንፈልጦ ዘለና ኣብዚ ኤሮፓ ብእማን ዝጓየ ኤርትራዊ ኣይነበረን። እዚ ክንገድፎ ክንክእል ኣለና። እዚ ከዓ ፅልኢ የምፅእ እምበር ፍቕሪ ከምፅእ ብምንም ተኣምር ስለ ዘይክእል ኩልና ተዓዚብና ኤርትራውያን ነዚ ዘጥፋእናዮ ግዜ ክንመልሶ ክንክእል ኣለና። እዞም ኣሕዋትናን ደቅናን ንኣሽቱ ዝጠፍኡ ዘለዉ ክንኣልዮም ክንገብር ክንክእል ኣለና እየ ዝብሎ ንመላእ ህዝቢ ኤርትራ ማለት እዩ። እዚ ስደት ዝነብር ዝኾነ እዚ ደስ ይብለኒ ከም ኣነ። ካልእ ሕልሚ ኣይምነየሎም እየ ነዞም መንእሰይ። ናቶም ናይት ክፍትሓሎም ኣለዎ መምሰይኦም። እሶም ዝሓድረሉ ግዜ ዕርፍቶም። ኩሎም እውን ሰብ ዓቕሚ ከምቲ ዝበልኩኹም ሰብ ዓቕሚ ስለ ዝኾነ እቶም መንእሰይ፣ ዝመርሖም እዮም ዝደልዩ እምበር ንዕኡ ዘይከውን የብሎምን። ኣብ ጎደና የጥፍእዎ ኣለዉ። እንድሕር ተገይሩሎም ከዓ ኣብኡ ይዘናግዕሉ። ኣብ ስራሕ ዓለም ምስ ተቆረኑ እውን ከም መዘናግዒ ትኾኖም እያ ንዕኦም። ኣብ ትምህርቶም ነይሮም፣ ኣብ ስራሕ ነይሮም፣ ኣለና ሎም ኣለና መዘናግዒ ኢሎም ከም ዝኣትዉ ክንፅዕር ኣለና ይብል። ኣሕዋት ኩልኹም እዚኣ ጥራሕ ከማሕልፋ ዝኽእል ኣነ፣ ምክንያቱ ኣዝዩ ዘሕዝን ሰዓት ኢና በፂሕና ዘለና ብዛዕባ ደቅና። ሃዲምና ካብ ዓድና ተዘሪእና ወፂና ኤርትራውያን፣ ኣብዚ ከዓ እንደገና ካልኣይ ጥፍኣት ኢና ንጠፍእ ዘለና። ሓንቲ ካብቲ ጥፍኣት ኣይወፃእናን። እዚኣ ክብለኩም እየ ዝደሊ ንኩልኩም ኣቦታትን ኣሕዋትን። ተቐኒልና እታ ዝዓበየት መዛረቢት ኮይና ዘላ ሕጂ ከም ኮሚኒቲ መሳሊ ፈጢርና ነቲ መንእሰያት ኣብዚ ኤሮጳ ዘሎ ዝጠፍእ ዘሎ መንእሰይ ንኽራኸበሉ መፍጠርያ። እዚ ከዓ ኩላትና ኣብ ልብና ንግበሮ እሞ ኣብቲ ዝመፅእ ዘሎ ዓመት ድዩ ወይ ከዓ ኣብዛ ዘላ ዓመት እዚኣ ኮሚኒቲ ተፈጢሩ እቲ መንእሰያት ዝእከበሉ ክግበር ተስፋ ይገብር። ናይ መወዳእታ ሕቶና ትኸውን ምስዚ ናይ ኤሮጳ ዘተኣሳሰረት እያ። ጓልኪ ኣብዚ ተወሊዳ እንተትኸውን ነይራ እሞ ከምቲ ንቡር ጸሊም ወይ ጻዕዳ ወይ ዝተፈላለየ ካብ ባህልና ውፅእ ዝበለ ኣፍቂራ እንተትመፀኪ ነይራ እንታይ ምገበርኪ? እወ፣ ዝግበር ነገር የለን እንድዩ፣ ግን ኣነ ከም ኣነ ማለት እዩ። ምኹራይ ጠንቂ ደኣ ምበኣስ ጠንቂ ደኣ የምፅእ እምበር ፍታሕ ኣየምፅእን እዩ። ንውላድካ ድዩ ንሓውካ ድዩ እቲ ዘሎ ክትምዕዶ ኣለካ፣ እቲ ዝግባእ ክትመኽሮ ኣለካ። እቲ ጠንቂ ስጋብ ዓቕምኻ ዝከኣል ከተረድኦ ክትፍትን ኣለካ። ጸሊም ዋላ ሰብ እንድዩ፣ ጻዕዳ ዋላ ሰብ እንድዩ፣ እሱ ምዃኑ የእሚንካ እቲ ጠንቂ ከምኡ ዘየግብረና ናብኦም ዘየዋስበና ግን እንታይ እዩ ክትነግሮም ክትክእል ኣለካ። ምክንያቱ ካብ ጻዕዳ ወሊድካ እቲ ዘርእኻ ብቕልጡፍ ከምቲ ካብ ኤርትራዊ ትወልዶ ኣይኮነን ኮንታቱ። ካብ ጸሊም እውን ከምኡ ዝገደደ ኩሎም ሓደ፣ ኩሎም ሓደ እየ ዝብሎም ኣነ፣ ካብ ጸሊም ዋላ ካብ ጻዕዳ። እቲ ኮንታት ምስ ኤርትራዊ ዘራኽበና ካልእ እዩ ዝኸውን። ካብ ኤርትራዊ ካብ ሓውኻ እንድሕር ወሊድካ ግን ክትነብር ሰናይ ትምኒተ እዩ ኣነ ክትነብር። ኣይነበርካን ከዓኒ ካብተን ትሽዓተ ብሄር ኤርትራውያን ዋላ ካብታ ብሃይማኖት ንቃወማ እውን ትኹን እየ ዝብል፣ ክኸውን ኣለዎ እየ ዝብል። ከም ናተይ ባህሊ ማለት እዩ፣ ከም ናተይ እምነት ኤርትራዊ ጥራሕ ይኹን፣ ኤርትራዊ ጥራሕ ይኹን። ሃይማኖት እንድያ ትፈልየና፣ ዋላ ካብታ ሃይማኖት ዝፈልየና ከማን ትኹነለይ ካብ ካልእ ጻዕዳ ካብ ዝኸውን ኢለ እየ ኣነ እዚ ይብል። ስለምንታይ ኣነ እዚ ዝመርጾ? ምክንያቱ ካብኡ እንድሕር ተወሊዱ ሕጂ ናባይ ንዓደይ ክመጽእ ቀላል እያ። ናብ ስድርኡ እንዳዲኡ ክመጽእ ቀሊል እዩ። ካብኣ ጓል እንድሕር ተፈጢሩ ንንዳቦኡ ክኸይድ ቀሊል እዩ። ምክንያቱ እተን ትሽዓተ ብሄር በዚለን በዚለን ንዓደን እየን ዝብላ ኩለን። ኣብኣ ክትረኽቢ ኢኺ። እስኺ ሕጂ ካብ ሓደ ካብዞም ትሽዓተ ብሄር እንድሕር ወሊድኪ ኣብ ጫፍ ድዩ ቀረባ ድዩ ማእኸል ድዩ እንተነበርኪ እቲ ሰናይ ተግባር እቲ ኣምላኽ ዝፈትዎን ሰብ ዝደልዮ ኣይነበርካን ድማኒ እቶም ደቅኻ ብምልኦም ሓወቦኦም ረኽቡ፣ ሓትነታቶም ረኽቡ፣ ኣሞታቶም ረኽቡ። እዚ እቲ ዓሌት ተዓቂቡ ኣሎ፣ እታ ሃገር ተዓቂባ ኣላ ማለት እዩ። ባህላ ኣይጠፍአን። ካብ ካልእ ሃገር ግን መን እዩ ሕጂ ካብ ጻዕዳ እንድሕር ወሊድኪ ኤዲት ሕጂ ናበይ ክተብሊ? እቶም ቆልዑ ዋላ ንዓዲ እየ ተበልኪ እንታይ ዝዓድኹም እዮም ኩሉ ተኸይዶም ንዓዲ ክኸውን ኣይክእልን እዩ። እሱ እዩ ከዓ ዘየኽውን ምዃኑ ፈሊጥካ ነቶም ቆልዑ ብትሕትና ከተረድኦም። ተኾነ ገና ክትጅምሮ ከላ እንተርኪብካያ እቲ እንታይ ክትገብሪ ኣለኪ ዝበልክዮ ሕቶ ክትጅምሮ ከላ እንድሕር ረኺብካያ ከተረድኣ ትፍትን። እዚ ዝበልኩኺ ትብላ ብምሉእ ተቐበለትካ ጽቡቕ ሰናይ ኮይኑልካ ኣሎ ኩልኻ። ኣይተቐበለትካን ግን ክትጸልኣ ይብልካ፣ ክትቅበሎ እዩ ዘለካ። ምክንያቱ እንተጸሊእኽያ ከዓ ዝገደደ ንገረባ እዩ፣ ንዓ እውን ኣይትረኽብያን ኢኺ። ስለዚ ካብ ከምዚ ምግባር ምምካር ክትመኽሮ ዶ ኣለካ እምበር ንሰብ ከተባርሮ የብልካ። እዚ ኢለ እየ ኣነ ዝሓስብ። ኩሉ ፈታዊኻ ድዩ፣ ሓውኻ ድዩ፣ ኣቦኻ ድዩ፣ ዓሌትካ ድዩ፣ ሓውኻ ድዩ ክመኽረካ ዶ ኣሎ ዘለዎ እምበር ከምዚ ገጢምዎ ኢሉ ከባርረካ ይብሉን እየ ዝብል። ነቲ ምኽሪ ግን እስኻ ኣቐዲምካ ክትነግሮ ኣለካ። ኣብ ማዕዶ ማዕዶ ኮንካ ጥራሕ ከተጸይፎን ከተወግኖን የብልካ። ወይ ከዓ ከምዚ ገይሩ ከምዚ ገይሩ ከይመኸርካዮ ከምዚ ገይሩ እንዳበልካ ኣብ ነውሪ ዓለም ከተውዕሎ የብልካ። ነውሪ እኮ ዘይተገብረ እኳ ኣይገብርን እዩ ዘሎ ሰብ ኩሉ። ኩሉ ካብ ተፈጥሮና ካባይ ጀሚርኪ ዘይተገብረ ኣይገብርን እዩ። ዘይተገብረ እምበር ዘይተነግረ እምበር ዘይተገብረ የለን። ኩሉ እዩ ዝግበር። ግን ኣነ እታ ሓንቲ ንኤርትራውያን ከረድኦም በታ ናተይ ዓቕሚ ክምልሳ ዝደልያ፣ ወይ ዓርኪ ሒዛ ድያ ወይ ዓርኪ ሒዙ ድዩ ኢልካ ምብራር ክህሉ ይብሉ። ካብ ምብራር ዝመፅእ ጠቕሚ የለን። እንታይ ደኣ ስሒብካ ምእካል፣ ምምካር። ተተመኽረት እቲ መርሓባ፣ እቲ ደስ ዝብሎ ንኩሉ ፋሚሊ። ኣይተመኽረትን ግን ፈታዊትካ ግበራ ከም ቀደማ። ባዕላ ትመኸር፣ ባዕላ ትርከቦ። ንምንታይ ነገርክንን ትብልኒ ሕጂ? ንዓኺ ኤዲት ኣነ እንድሕር ነጊረኪ እየ፣ ኣረዲእኪ እየ። ነዚ ሓሊፍክ እንተጌርክስ ንምንታይ ደኣ ንዓይ ዘይመኸርክኒ ክትብልኒ ትኽእል ኢኻ። ምኽንያቱ መኺረኪ እየ። እንተሒምክ ሽዕኡ ንምንታይ ደይመኸርክኒ ዓሌተይ ክትብልኒ ትኽእል ኢኻ። ምኽንያቱ ተመኺርኪ ኢኺ። ነዚ እንድሕር ተመኺርኪ ሓሊፍክዮ ባዕልኺ ኢኺ ትወስድያ እታ በትሪ። ዋላ ክስማዓና ክእል ከም ፋሚሊ፣ ግን እታ ዝዓበየት ጠንቂ ባዕልኺ ብዛ እንግዳዓኺ ኢኺ ተሰኪምክያ ክትነብሪ ስኺ። ንዓኺ እያ ከየቕሰነት ክትነብር። ካብ ከምዚ ነገር ክንወፅእ ክንክእል ኣለና። መንእሰይ ከዓ ሓደራ ይብሎም ከዓ ንስድሮኦም ክሰምዑ ኣለዎም። ማንም ወላዲ ዋላ እታ ዝሰነፈት ኣደ፣ ካብታ ዝበርትዐት እታ ዝሰነፈት ኣደ ንውላዳ ጌጋ ትብሎ ዝኾነ ነገራ ንውላዳ ዝጠቅም ደኣ እምበር ንውላዳ ዝጎድእ ኣይኮነትን። ዋላ ይፅረፍዎም፣ ዋላ ዝበሉ ይበልዎም ወለዲ እየ ዝብል ኣነ። ወላዲ ዝኾነ ዝቃወሞ ወላዲ ዝኾነ ንውላዱ ንፅቡቕ እምበር ንሕማቑ ኣይኮነን ንውሉድ። እዚኣ ከዓ ክብሎም ይደለኒ ማንም መንእሰይ ኣሕዋተይን ደቀይን ዝኾኑ። ወላዲኻ ዝቋየቆካ ንጠቕምኻ ደኣ እምበር ንሕማቕካ ኣይኮነን። ማንም ወላዲ ዋላ እታ ዝሰነፈት ኣደ፣ ዋላ እታ ዝሰነፈት ኣደ ንውላዳ ትቁጥዖ ወይ ትሃርሞሲ ክዕረ ደኣ እምበር ፀሊኣቶ ኣይኮነትን። ከም ፅልኣት ጌርና እውን፣ ወለዲ ንምንታይ ከምዚ ኢሎምና ኢሎም ኢልና እውን ግትር ክንብል የብልና። ንመንእሰይ የሉ፣ ከምቲ ናይ ቀደም ስምረትና፣ ከምቲ ናይ ቀደም ባህልና፣ ከምቲ ናይ ቀደም ፍቕርና፣ ሒዝና ክንጓዓዝ። ኩሉ ግዜ ከዓ ዘፍቀረ እዩ ዝስዕር፣ ዘፍቀረ እዩ ዝዕወት። እሞኒ ብፍቕሪ ክንከይድ ክንክእል ኣለና ኤርትራውያን። ክንብተን የብልናን። ተበተነ ከመይ ገይሩ ከስምር? ኣብ ዝኾነ ነገር፣ ኣብ ዝኾነ ነገር ከነስምር ስለ ዘይንኽእል ኣብ ውሽጥና ዘሎ ክርዳድ ንኤርትራውያን ንኣሕዋትና ዝኾኑ ዓሌት ዘየድሊ ዘረባ ክዛረብ ትሰምዕዎ ሰብ ከተውፅዎ እዩ ዘለኩም ካብቲ መስመር። እንታይ እዩ ጠንቁ? እንታይ ኮይኑ እዩ ከምኡ ዝገብር ዘሎ ክትብሉ ኣለኩም። ምኽንያቱ ንፅቡቕ ደኣ ሰብ ክሰብከልካ ኣለዎ እምበር ንሕማቕ ንህዝቢ ኤርትራ ዝትንክፍ እንድሕር ይገልፅ ኮይኑ ሰብ ከመይ ጌርካ ተፍቅሮ? ከመይ ጌርካ ትፈትዎ? ሕማቕ ዝመክር ዶ ይፍቶ እዩ? ኣይፍቶን እዩ። ፅቡቕ ዝመክር ግን ፅቡቕ እዩ። ስለዚ ሓደራ ኣሕዋተይ ዝዓበኹምን ዝነኣስኩምን ኣብዛ ሓዳስ ዓመት ሓዳስ ህይወት ክንፈጥር ኤርትራውያን ንፅዓር። ከም ቀደምና ኤርትራውያን ውሩያት ክንከውን ንፈትን። ኤርትራዊ ውሩይ ህዝቢ እዩ ነይሩ፣ ወድን ጓሉን ኣብ ስራሕ ፍሉጥ፣ ኣብ ውራይ ፍሉጥ፣ ኣብ ዓሌት ፍሉጥ፣ ሓተ ናብ ኩናት ፍሉጥ ኤርትራዊ ካብ ዓለም ስዒሩ ዝወፅእ ህዝቢ እዩ ነይርና። እሞኒ ኣሕዋተይ ሓደራ ክብለኩም ይደሊ። ባእሲ ትበሃል ኣብ መላእ ዓለም ዘለኹም ኤርትራውያን ባእሲ ትበሃል ከተጥፍእዎ ኣለኩም። ንህዝቢ ኤርትራ ዘንጠልጥል ሰብ ከዓ ከተውፅእዎ ዶ ኣለኩም እምበር ሒዝኩሞ ክትጓዓዙ የብልኩምን። ስለምንታይ? ክርዳድ እዩ ዝኾነኩም ዘሎ። ንህዝቢ ኤርትራ ክእክበልኩም ኣይክእልን እዩ። ነቦኻን ነዴኻን ንዓሌትካ፣ ህዝቢ ኤርትራ ማለት ዓሌትካ ማለት እዩ። ንዕኦም ዘንጠልጥል እንተኾይኑ ከመይ ገይሩ ከኽብረና፣ ከመይ ገይሩ እውን ከሰማምዓና፣ ከመይ ገይርና ኸ ክብረት ክንሓትት ኢልና ክንሓስብ ክንክእል ኣለና። ኩሉ ግዜ ምስ ተኽብር ኢኻ ክብረት ትረክብ። ኩሉ ግዜ ትሕትና ምስ ትገብር ኢኻ ትሑት ህይወት ትመርሕ። እሞ ትሕትናን ክብረትን ምሳና ክኸውን ኣለዎ ኤርትራውያን። ሓተ ንዛረቦን ንምልሶን እውን ኩሉ ብክብረት ክኸውን ኣለዎ። ኩሉ ግዜ ዘኽበርካዮ ነገር ብክብረት እዩ ዝምልሰልካ። እዚኣ ክላወበኩም እደሊ ኣሕዋተይ። ሰናይ ዓመት፣ ሰናይ መጻኢ ይግበረልና ንማንም ኤርትራዊ ፍጡር። ንእሽቶና ዓቢና እዞም ኣሕዋተይ ብምሉእና ድማ ሃገርና ተዓርዩ፣ ሃገርና ናይ ብሓቂ ሰላም ኮይኑ ሰላም ወሪድዎ ከዓ ብምሉእና ኤርትራውያን ከዓ ግምጥል ኢልና ዓድና ንነብር ይግበረና ኣብለኩም። ሰናይ ንዓኹም ይምነየልኩም ኣሕዋተይ። እሺ፣ መቲና ብጣዕሚ ኢና ነመስግን ናብዚ መደብና መፂኺ፣ ነዚ ክትሳተፊ ዝገበረና። ዝኸበርኩም ሰማዕትና ሎማዓንቲ ዝነበረና ዕላል፣ ምስ መቲና ኣብዚ ዛዚምና ኣለና። ኣብ ዝመፅእ፣ ብካልእ ትሕዝቶ ክሳብ ንራኸብ፣ ሰሰናዩ። እዚ መደብ እዚ ዝካየድ ዘሎ ከዓ መኣዲ ስነ ጥበብ ኮይኑ ካብ በርሚንግሃም እዩ። ሎማዓንቲ ግን ብኣጋጣሚ፣ ኣብ ዙሪክ ስዊዘርላንድ ዝካየድ ዘሎ ምስኣ ማለት ኢና ማለት እዩ። እዚ ዝኸውን ዘሎ ንእሽተይ ነገር ገለ ነገር ክትብለና ትደሊ ኣላ። ንዓኺ ንየዲታ ከዓኒ ከም ጓለይ መጠን ከዓኒ ጽቡቕ ህይወት እየ ዝምነየልኪ። ኣብ ጽቡቕ ዓለም ክትበጽሒ ከዓ በዓልቲ ዓባይ ተስፋ ይኸውን ይብለኪ። ንዓኽን ንስድራኽን ተኹርዒ ሰብ ክትወፂ ከዓ ይምነየልኪ እዛ ጓለይ። የቐንየለይ። እሺ ክቡራት ሰማዕትና ኣብዚ ዛዚምና።